ቸኽለክ እስከ ዝኣፈይ ማይ ምልእ ኣይተብልኒ። ሎሚ ምሸት ምሳኻ ክሓድር እኽእል። ነስኻ ዶክተር ባዕሉ። እንታይ ደኣ ኢኽን ኣብዚ መመጺኽን ትወራዘያለይ ደኣ እሞ፣ ሓቅነት ኣለክን ደኣ ክልቴኽን ስራሕ ትቐይር ዘይትሕግዛኒ? ዋላ እቲ ዘራርባኻ እኮ እዩ ተስፋ ዝበሃል ዘይብሉ። እንታይ ዓይነት ሃልታውን መሰልቸውን ኢኺ ጓለይ እስኺ? እውይ ስጋማ፣ እውይ፣ ውይ፣ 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 ሩቲና ሽኮር፣ እውይ፣ ሎማዓንቲ ንዓይ ክርእዩ ክጠፍኡ እንድዮም። ሳምራየ ብነብስኻ ቆንጆ እንዲኺ። ምስ ዝኾነ ወዲ ሻሂ ሰቲኺ ትፈልጢ ዲኺ? እይ ሰብ ዘይኮንኩ። ወድን ጓልን እንተተራኺቦምሲ ብድሕሪኡ ዝመጽእ ነገር ፍሉጥ እዩ። ኣይ፣ ደሓን። ንለዋዛ ንኽትጸልእ እየ ተዝብለካ እንታይ ምተሰምዓካ? እንታይ እሞ ክንገብር ኢልክና፣ ተፈጥሮና እዩ በጃኺ። ስቕ ኢሉ ሓድሽ ሓድሽ እዩ ደፍትወና ባዕልና። ሓደ ወዲ ምስ ኣፍቀርናዮ በቃ ካልእ ሰብ ዘሎ ኮይኑ ይስምዓና እዩ። ትማል ትማል ተሓጒስና ዝወዳእናዮ ነገራስ ሕጂ ኸዓ ንድሕሪት እንታይ እዩ፣ እንታይ ክትኮን ዘለኺ? እንታይ ሓጎስ ኣሎ ኢልኪ ኢኺ? ኣነ ንሓጎስ ኣይተፈጠርኩን በጃኺ። በቃ ኩሉ ብኽፉእ ዓይኒ ኢኽን ትርእዮ ምሽ? እዋ፣ እሞ እንታይ ዘሪፈ ከምጻልኪ? ኣንቲ ጓል? ኣንቲ ኮይንዳ ድዩ ይርዳእኪ? ትግርኛ ተንብቢ እንዶ ታንክቲ። እንታይ ኮይነ ኢለኪ? ስራሕ እስከ ስርሒ። ንስኻ ደኣ እሞ ካብ መዓስ ከ ጥዑይ መሊስካለይ ትፈልጥ? እንታይ እሞ ክብል ንሱ ደኣ? ወላ ሓንቲ ዝፈልጦ የብለይን ይብለኒ ኣሎ። ብሓደ ጉዳይ ከዘራርበኪ ደልየ ኣለኹ። ጽቡቕ ገይራ ትፈልጥ እምበር። ኣይ ንሳ ዝሃንደሰቶ እንድዩ እዚ ኩሉ ውዲት። ስራሕ ደኣ ሓይመልኪ ከይወፈርኪ እንዲኺ ውዒልኪ። ቅራብ ክንግበራ ኩሉ ነገር ኣጻፋሊ ሕራይ። ላማ ዝመልሓሰን ዓማዊል ይመጻ ስለ ዘለዋ ሓንቲ ኣበር ክትርከብ ኣይደልን። ምስ መን ከም ትዛረብ ዘለኺ እባ ፍለጢ። ዓባየይ ሓሚማ ጥዕና ስኢና ኣብ ዓራት እያ ደላ። ፍቕርኺ ንዓይ ልዕሊ ኩሉ ነገር እዩ። በጃኻ ንዓይ ከምኡ ኣይትበለኒ። ልቡ ንኽሕዝ እንታይ ዓይነት መስዋእቲ ክኸፍል ከም ዘለኒ ክሳብ ሕጂ ኣይፈለጥኩን።